ሰላም ሰላም ናይ ዩኒየን ሚድያ ተኸታተልቲ፣ ሎማዓንቲ ከም ዝፍለጥ ንዓኹም የምህሩ እዮም ይጠቕሙ እዮም ዝበልኩም ሓሳባት ሒዘልኩም መፂአ ኣለኹ። እዚ ድማ ብጣዕሚ ወሳኒ ነገር እዩ። ምናዳ ኣብ ናይ ፍቕሪ ህይወት ዘለኹም ማለት እዩ። ሓንቲ ጓል ኣንስተይቲ ሴክስ ምሳኹም ክትገብር ደልያ ወይ ድማ ፆታዊ ርክብ ምሳኹም ክትገብር ደልያ፣ ግን ተሪኦም ምልክታት ኣለዉ፣ ንሕና ኣብዝሓ ዘይነስተውዕለሎም ማለት እዩ። እና እዞም ምልክታት ክነግረኩም እየ። እዚአን ሚስጥር ናይ ኣጓላት እየ ዘውፅልኩም ኣለኹ። እና ምናዳ ማለት እዩ ኣብተን መወዳእታ ኣከባቢ ዘለዋ ብጣዕሚ ትኹረት ግበሩለን። እዚ ቪድዮ እዚ እስካብ መወዳእታ ተኸታተልዎ። ቻናልና ሰብስክራይብ ዘይገበርኩም ሰብስክራይብ ብምግባር፣ ቪድዮ ላይክ ብምግባር ንጀምሮ። እቲ ናይ መጀመርያ ድማ ከንፈር ምንካስ እዩ፣ ወይ ድማ ብመልሓሳ ጌራ ናይ ከንፈር ደጊኣ ንክተለስልሶ ትገብር። እዚ ማለት ከንፈር ናይ ጓል ኣንስተይቲ ሴንሲቲቭ ካብቶም ዝበሃሉ ቦታታት ሓደ ስለ ዝኾነ፣ እታ ጓል ኣንስተይቲ እዚ ምልክት እዚ ተዘርእዮ ድማ ምሳኻ ትማረኽ ወይ ድማ ምሳኻ ናይ ሴክስ ድሌት ስለ ዘለዋ እዩ። እዚ ማለት ድማ ሓንቲ ጓል ኣንስተይቲ ኣብዝሓ ብኣፋ ክትነግረካ ኣይትኽእልን። ንኣብነት ከፍ ኢልኩም እናሃለኹም እናዋጋዕኹም ኣነ ከምዚ ደልየ ወይ ድማ ሴክስ ግበረኒ ክትብለካ ኣይትኽእልን። ምኽንያቱ ካብኣ ክትጽበ የብልካን። ምኽንያቱ እቲ ባዕሉ እቲ ስምዒት ኣገዲድዋ ንሳ ብዘይትፈልጦ ተርእዮ ምልክታት ኣሎ። እዚ ምልክት እዚ ብሹር እሳ ኣይትፈልጦን፣ ግን ተርእዮ ምልክታት እዩ። ንኣብነት ብተወሳኺ ድማ ብመልሓሳ ጌራ ኣስናና ትጸርጎ ወይ ድማ ኣስናና ትነኻኽኦ። እዚ ምልክት እዚ ተሪኢኻላ እታ ጓል ኣንስተይቲ ምሳኻ ሴክስ ክትገብር ስለ ዝደለየት፣ ንስኻ ድማ ዝተኻእለካ መጠን ቅርብ ኢልካ ክተናግራ ክትምኩር ኣለካ። እቲ ካልኣይ ተርእዮ ምልክታት ድማ ምዕጉርታ ምንካእ እዩ። እዚ ኣብ ሓባር ከፍ ኣብ ትብልሉ ሰዓት ወይ ድማ ብርሕቀት ኣብ ትጠማመትሉ፣ ኣብ ትረኣኣይሉ ሰዓት ድማ እታ ጓል ኣንስተይቲ ንዓኻ እናረኣየት ምዕጉርታ ትነክእ ተኾይና፣ እዚ ፊሊንግ ወይ ድማ እዚ ድሌት ናይ ሴክስ እኒኤዋ ማለት እዩ ምሳኻ። እና ጓል ኣንስተይቲ እውን ኣብዝሓ ዝኒያታ ባህሪ ክነግረካ፣ ሴክስ ትደልያ ብግልፂ ብኣፋ ክትነግረካ ኣይትኽእልን። ወዲ ተባዕታይ ግን ከይዱ ክጥይቓ ይኽእል እዩ። እና እታ ጓል ኣንስተይቲ ካባኻ ወይ ጥያቄ እያ ትደሊ ኣላ ወይ ድማ እቲ ምልክት እሱ ተርእየካላ ንዓኻ ማለት እዩ። ንስኻ ድማ ከይድካ ክትናገራ ክትኽእል ኣለካ። እቲ ሳልሳይ ድማ ኣብ ካፌ ይኹን ኣብ ገዛ ኣብ እተቐመጥኩምሉ ሰዓት ወይ ከፍ ኣብ ዝበልኩምሉ ሰዓት ዝኾነ ዝስተ ነገር፣ ብርጭቆ ነገር ተሃልዩ ኣብ ቅድሜኹም፣ ነቲ ብርጭቆ ብኢዳ ጌራ ንላዕሊ ንታሕቲ፣ ንላዕሊ ንታሕቲ ትብሎ ተኾይና፣ እታ ጓል ኣንስተይቲ ብርግጽ ኮይነ ክነግረካ፣ እታ ጓል ኣንስተይቲ ናይ ሴክስ ፊሊንግ እኒኤዋ ምሳኻ ማለት እዩ። ብምቕጻል ድማ ነቲ ናይ ጫፍ ብርጭቆ ከንፈር ብኢዳ ጌራ ተኽብቦ ወይ ድማ ትነኻኽኦ ተኾይና፣ ብርግጽ እዚ እውን ካብቶም ምልክታት እቲ ሓደ እዩ። እና ንስኻ ትገብሮ ዘለካ ኣብኡ ምውሳን እዩ ማለት እዩ። ካብቶም ምልክታት እቲ ራብዓይ ድማ ኣእጋራ ኣጣሚራ ምሳኻ ከፍ ኣብ ዝበለትሉ ሰዓት፣ እቲ ሓደ እግራ ናብቲ ሓደ እግራ ኣመሳቒላ ከፍ እንተኢላ፣ ጭብጥ ኢላ ማለት እዩ፣ ኣብ ከባቢ ብልዕታ ዝኾነ ስምዒት ይስምዓ ስለ ዘሎ እዩ። እዚ ድማ እቲ እግራ ኣብ ላዕሊ ዝሰቐለቶ እግራ ናባኻ ዳይሬክሽን ተንቀሳቕሶ ተኾይና፣ ብርግጽ እዚ ስምዒታ ምቁጽጻር ኣብይዋ ኣሎ ማለት እዩ። እዚ ማለት ውሽጣ ስለ ዝርብሻ ዘሎ፣ ንሴክስ ድሌታ ስለ ዝብሎ ዘሎ፣ ወይ ድማ እቲ እግራ ክንቀሳቐስ ከሎ ኣብ ናይ ብልዕቲ ኣካላታ እንቅስቃሴ ስለ ዘሎ እዩ። እና ብጣዕሚ ኣብቲ ሰዓት እሱ ሴንሲቲቭ ዝበሃል ቦታ ኣብዚ ናይ ብልዕቲ ጫፍ ላዕሊ ስለ ዘሎ፣ ብክልቲኡ እግራ ኣጣሚራ ስለ ሒዛቶ ዝኒኣ ዓብዪ ናይ ስምዒት ቦታ ስለ ዝኾነ ትነኻኽኦ ኣላ ብእግራ እናንቀሳቐሰት ማለት እዩ። እዚ ድማ ብጣዕሚ ምቁጽጻር ተኣብይዋ እያ እዚ ነገር እዚ ትገብር ማለት እዩ። እቲ ሓምሻይ ድማ ናይ ኣዒንታ ብሌን ይሰፍሕ። እዚ ማለት ምሳኻ ከፍ ኢላ ኣብ ተዋግዐሉ ሰዓት ድማ ኣዒንታ፣ ናይ ብሌን ኣዒንታ ይሰፍሕ እሞ ምሳኻ ዓይኒ ዓይንኻ እናረኣየት ተዋግዐካ፣ ትኹረታ ድማ ምሳኻ እዩ። ምኽንያቱ ንሳ ኣይትናገረካን፣ ሱቕ ኢላ ዋላ ክትናገሮ ነገር እናሃለዋ ሱቕ ኢላ ንዓኻ ተመሲጣ እያ ትሰምዐካ። እቲ ሻድሻይ ትኹረት ክንገብረሉ ዘለና ድማ ወሳኒ ነገር ድማ ጥዋን ናይ ደቂ ኣንስትዮ እዩ። እዚ ድማ ምሳና ከፍ ኢለን ኣብ ዘዋግዓሉ ሰዓት ወይ ድማ ቅርብ ኢለን ኣብ ዝነዋግዐሉ ሰዓት ምሳና ሴክስ ክገብራ ድሌት ተሃልይወን ጥዋን ፊዚካለን ይውስኽ፣ ንኣብነት ይንፋሕ ዝዓይነቱ። እዚ ድማ ፍሉጥ እዩ። ካብቲ ዝነበረ መጀመርያ ሕዝን ኣነጻጺርካ ምፍላይ ኣይኣበየናን ወይ ድማ ጫፍ ጥዋን ግትር ኢሉ ውጥም ዝብል ምልክት የርኢ እዩ። እዚ ድማ ትኹረት ክንገብረሉ ክንጥንቀቐሉ ዘለና ድማ ንሱ ንኽንርኢ ንሰን ክርእያና የብልናን። ምኽንያቱ ጥወን ክንርኢ እንከለና ንሰን ተስተውዒለን ኣለና፣ ካብቲ ስሜት እሱ ክወጻ ይኽእላ እየን፣ ድማ ክድብረን እውን ስለ ዝኽእል ከይረኣያና ቀስ ኣቢልና ክንርኢ ኣለና። እቲ ሻውዓይ ድማ ማለት እዩ ኣስናነን ከፊተን እየን ዝስሕቓ። እዚ ድማ ማለት ሙሉእ ንሙሉእ ህያና ከለዋ ኣለካ ምሽ ብውሽጢ ከብድኻ ስሒቕካ ኢኻ ብደጌኻ ክትስሕቕ ትኽእል እምበር ውሽጥኻ ደስ ተዘይልካ ብደጌኻ ክትስሕቕ ኣይትኽእል። ንሰን ግን ሙሉእ ትኹረተን ከይተናገራ ሱቕ ኢለን ንዓና ክሰምዓና ይኽእላ ማለት እዩ። እዚ ድማ ካብቶም ንሴክስ ድልዊ ካብ ዝገብሩ ተግባራት እቲ ሓደ እዩ። እቲ ናይ መወዳእታን ብቐጥታ ዝረኣየና ነገር ድማ ኣብ ከባቢ ገጸንና ኣብዚ ናይ እዝነን ኣከባቢ ይቐይሕ ክፍሊ ኣካላተን ማለት እዩ። እዚ ድማ ኣብዚ ዝቐይሐሉ እዝነን ኣከባቢና ኣብዚ ገጸን ቅልሕ ኢሉ ዝረኣየሉ ምኽንያት ድማ እሰን ቀጥታ ናብቲ ስሜት ንኽኣትዋ ፊሊንግ ስለ ዝኒኤወን እዩ። እና ካብዞም ሸሞንተ ዝነገርኩኹም ምንም ዓይነት ምልክት ተዘይሃልይዋ ሓንቲ ጓል ኣንስተይቲ ናይ ሴክስ ድሌት የብላን ኣብቲ ሰዓት እሱ ማለት እዩ። እና ናይ ሎማዓንቲ ትሕዝቶና እዚ ይመስል ነይሩ። ስለ ተኸታተልኩምኒ ብጣዕሚ እየ ዘመስግን። እና ኣብ ቀጻሊ ቪድዮ ክንሰርሐልኩም ትደልይዎ ሓሳብ ተሃልዩ ኣብ ኮሜንት ጸሓፉልና፣ ክንሰርሐልኩም ኢና። ቻናልና ሰብስክራይብ ተዘይገይርኩም ሰብስክራይብ ብምግባር፣ ቪድዮ ድማ ላይክ ብምግባር፣ ሼር ድማ ናብ ብዙሓት ሰባት ንኽበጽሕ ብምግባር ናይዚ ቻናል እዚ ቤተሰብ ትኾኑ ትኽእሉ ኢኹም። ብቐጻሊ ቪድዮ እስካብ ንራኸብ ደሓን ኩኑ።